ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 13 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣብ ዞባ ማእከል ምዕቃብ ማይን ሓመድን ብዝለዓለ ክድፋኣሉ መደባት ተሓንጺጹ። ኣብ ዞባ ጋሽ ባርካ ብቕዓት ርእሰ መምህራን ንምሕያል ስልጠና ተዋሂቡ። ኣብ ዞባ ማእከል ደግሲ መሃይምነት ከየጋጥም ጻውዒት ቀሪቡ። ኣሜሪካ ኣብ መንጎ ፍልስጤምን እስራኤልን ክትሽምግል ከም ዘየፍቅድ ፕረዚደንት ማሕሙድ ዓባስ ገሊጹ። ሩስያ ዝተራቐቐ ጸረ ሚሳይል ብዓወት ከም ዝፈተነት ሓቢራ። ብኲናት ዝዓነወ ትሕተ ቅርጺ ዒራቕ ዳግም ንምህናጽ ዝዝቲ ኣህጉራዊ ዋዕላ ይካየድ ኣሎ። ኣብ ዞባ ማእከል ምዕቃብ ማይን ሓመድን ብዝለዓለ ክድፋኣሉ መደባት ተሓንጺጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ክፍሊ ሕርሻን መሬትን ዞባ ማእከል ብ12 ለካቲት ኣብ ዓበይቲ ሕርሻዊ ንጥፈታት 2018 ኣብ ዝገበሮ ኣኼባ፣ ምዕቃብ ማይን ሓመድን ብዝለዓለ ክድፋኣሉ መደባት ተሓንጺጹ ከም ዘሎ ገሊጹ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ዝተረኽቡሉ ኣኼባ፣ ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ ሃይለ ሚካኤል ኢዮብ፣ ምዕቃብ ማይን ሓመድን መሰረት እቶትን እቶታውነትን ምዃኑ ጠቒሱ፣ ብዝሓየለ ኮማዊ ተሳትፎ ንኽስርሓሉ ምምሕዳራት ውዳቤታተን ከደንፍዓ ኣዘኻኺሩ። ዝሕረስ ስፍሓት መሬት ዞባ ማእከል ብመንጽር ስፍሓት ዞባን ኣብኡ ዝለምዕ ዘሎ ኣዝርእትን ዝምልከት ብኣሃዛት ዝተሰነየ መግለጺ ዝሃበ ኣቶ ሃይለ ሚካኤል፣ ካብቲ ዝሕረስ 29,000 ሄክታር፣ 26,000 ሄክታር ኣእካል፣ 3,000 ሄክታር ድማ ኣሕምልትን ፍረታትን ከም ዝለምዕ ሓቢሮም። ብዘይካዚ ኣብ ዝሓለፈ ዓመታት ብመሰረት ዝተጠርየ ተመክሮ፣ ኣብዚ ዓመት እዚ ክዛለ ተወጢኑ ዘሎ ስፍሓት መሬት፣ ከምኡውን ተጠቃምነት ምሩጽ ዘርእን ኣገዳስነቱን ዝምልከት መብርሂ ብዝምልከቶም ሓለፍቲ ክወሃብ እንከሎ፣ ሓረስቶት ዓቕሞምን ፍልጠቶምን ዘዕብይሉ ኣብያተ ትምህርቲ ኣብ 84 ዓድታት ክምስረት መደብ ከም ዘለዎም በሪሆም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ስድራ ቤታት በብዓቕመን ኣብ ምርባሕ ናይ ገደና ደርሁ፣ ምርባሕ ንህብን ምልማዕ ኣሕምልትን ፍረታትን ክነጥፋ ብምዝኽኻር፣ ኩለን ኣብ ትሕቲ ክፍሊ ሕርሻን መሬትን ዝጥርነፋ ጨናፍር ካብ ስድራ ቤትን ኮምን ዝብገስን ዝልካዕን መደባት ከተኣታተዋ ኣዘኻኺሮም። ሚኒስተር ሕርሻ ኣቶ ኣረፋይነ በርሀ ድማ፣ ዓድታት ንመፍረ ዝኸውን ኣርሓታት ክመርጻ፣ ሓረስቶት ካብ ሳጋሚ ባርኖስ ንምክልኻል ኮለላ ከካይዱ፣ ንንህቢ ዝኾኑ ዕምባባታት ብብዝሒ ክትከሉ፣ ምቁር ድንሽ ድማ ሃብታም መኣዛዊ ትሕዝቶ ስለ ዘለዎ ብብዝሒ ከም ዝፈሪ ክግበር ድሕሪ ምልባው፣ ዝተወጠነ መደባት ዕቱብ ምክትታልን ገምጋማትን ምስ ዝግበረሉ ንኣድማዕነቱ ወሳኒ ምዃኑ ገሊጹ። ብቕዓት ትምህርቲ ብምሕያል ብሉጻትን ተወዳደርትን ተምሃሮ ንምኹስኳስ ቀጻሊ ጻዕርታት እዩ ዝካየድ። ንመምህራንን ርእሰ መምህራንን ዝወሃብ ስልጠና ድማ ሓደ ካብኡ እዩ። ከም መቐጸልታ ናይዚ ኣብ ዞባ ጋሽ ባርካ ብቕዓት ርእሰ መምህራን ክብ ንምባል ስልጠና ተዋሂቡ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ን120 ርእሰ መምህራን መባእታን ማእከላይን ኣብያተ ትምህርቲ ናይ መሪሕነትን ምሕደራን ዓቕሞምን ብቕዓቶምን ንምሕያል ዝዓለመ ስልጠና ኣብ ከተማ ባረንቱ ተዋሂቡ። እቲ ብክኢላታት ስነ ምምህርና ሚኒስትሪ ትምህርትን ጨንፈር ሚኒስትሪ ትምህርቲ ዞባ ጋሽ ባርካን ዝተዋህበ ስልጠና፣ ኣብ ትርጉምን ኣገዳስነትን ትምህርቲ ብመንጽር ዝርግሐን ምዕሩይነትን፣ ተሳናይነት፣ ቀጻልነትን ብቕዓትን፣ ኣገደስቲ ባህርያት ብቑዕ መራሒ ትምህርቲ፣ ከምኡውን ተራ ውጥንን ትግባረን ኣብ ምሕደራ ኣብ ዝብሉ ኣርእስታት ዘተኮረ እዩ ነይሩ። ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ምርምርን ምምዕባል ዓቕሚ ሰብን መምህር ሓይለኣብ ሃብታይ ንኤሪና ኣብ ዝሃቦ ሓበሬታ፣ እቲ ስልጠና መቐጸልታ ናይቲ ውጽኢት ትምህርቲ ንምምሕያሽ ዝውደብ ስልጠናታት ምዃኑ ብምጥቃስ፣ በተን ኣብ ንኡስ ዞባታት ተመስሪተን ዘለዋ ማእከላት ስነ ምምህርና ኣድላዪ ክትትልን ሓገዝን ከም ዝግበር ኣብሪሆም። ዝተፈላለዩ ዓይነት ስልጠናታት ኢና ነካይድ። ናይ ሓጺር፣ ናይ ነዊሕ፣ ብፍላይ እቲ ናይ ሓጺር ከኣ ኣብ ሰለስተ ከፊልና ኢና ነካይዶ ማለት እዩ። ሓደ እቲ ዝበዝሐ ብደረጃ ቤት ትምህርቲ እዩ። ቤት ትምህርቲ ዝሰረቱ ስልጠናታት ኢና ነካይድ፣ ንዝበዝሐ መምህር ዘሳትፍ። እቲ ካልኣይ፣ ኣብያተ ትምህርትና ብጣምራ ዝተወደባ እየን። ጣምራ ማለት ሰለስተ፣ ኣርባዕተ፣ ሓሙሽተ ቤት ትምህርታት ኣብ ተቓራቢ ርሕቀት ዘለዋ ብሓባር ኮይነን ስልጠናታት ዘካየዳሉን ሞያዊ መለዋወጢ ተመክሮ ዝገብራሉን እዩ ማለት እዩ። ኦኬ። እቲ ሳልሳይ ከኣ፣ ብደረጃ ንኡስ ዞባ ዝግበር ወይ ብስነ ምምህርናዊ ማእከል ናይ ንኡስ ዞባ ዝግበር እዩ። ከም ራብዓይ ሕጂ ንዐን ንምዕጣቕ እቲ ብዞባ ደረጃ ዝግበር ማለት እዩ፣ ኣብ ርእሲ እቲ ናይ ሃገር። ሕጂ ሓይሉ ኣብ ምንታይ ዘድሃበ እዩ እንተ ኢልና፣ ዘይርካ ዘይርካ ኣብ ሰለስተ ነገራት ኢና ነድህብ። ከም ንፈልጦ እቲ ለውጢ ናይ ስርዓተ ትምህርትና ሓደ ኣብ ሓድሽ ካሪክለም ዘድሃበ እዩ። እቲ ካልኣይ ምስ ኣገባብ ኣመሃህራ ወይ ለውጢ ናይቲ ፔዳጎጂ እዩ። እቲ ሳልሳይ ከኣ ስርዓተ ምዘና እዩ ማለት እዩ። ሕጂ ኣብ ባይታ ከመይ ኣሎ ክትብል ተኾይንካ፣ ብግብሪ ኣብቲ ዝግበር ትዕዝብትታት ኣብ ብዙሕ ኣወንታዊ ክስተታት ኣለዎ ማለት እዩ። ካብቲ ኣብ ስልጠናታት ዘርእይዎ ተሳታፍነት፣ ዋሕዚ ሓሳባት፣ ካብቲ ኣብ ቤት ትምህርትታት ዝገብሮ ግብራዊ ተሳታፍነትን ኣብ ነንሕድሕዶም ዘለዎም ናይ ምድግጋፍ መንፈስን እቲ ሜላ ተመሊኹ ኣሎ ክንብል ንኽእል ኢና ማለት እዩ። ብ10 ለካቲት ኣብ ዝተኻየደ ስነ ስርዓት መዛዘሚ እቲ ስልጠና፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ብመንጽር ምዕባለ ትምህርትን ምሕደራ ግዜን ብምጥቃስ፣ ኣብ ባይታ ለውጢ ንምምጻእ ሰልጠንቲ ተረኦም ከዕዝዙ ተላብዮም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብግዲኡ፣ ውጽኢትን ኣድማዕነትን ናይቲ ስልጠና ንኽዓዝዝ፣ ሰልጠንቲ ምስኣቶም ተወሃሂዶም ንዝሰርሑ መሻርኽትን ኣካላት ምምሕዳርን ከካፍሉ ተላብዩ። ደግሲ መሃይምነት ከየጋጥም ዝተወሃሃደ ጻዕሪ ናይ ኩሎም መሻርኽቲ ብሓፈሻ፣ ምምሕዳራት ንኡስ ዞባታት ድማ ብፍላይ ክዓዘዝ፣ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ትምህርትን ዓበይቲ መምህር ጊላዝጊ በርሀ ጸዊዑ። መምህር ጊላዝጊ ንኤሪና ኣብ ዝሃቦ ሓበሬታ፣ መደብ ምጥፋእ መሃይምነት ብስሩዕ ካብ ዝጅመር፣ ኣብ 16 ንኡሳን ዞባታት ማእከል ኣብ 83 ምምሕዳራት ከባቢ 136 መምሃሪ ንቑጣታት ተዋዲዱ፣ ኣስታት 34,000 ደቂ ኣንስትዮ ከም እተሳተፋ፣ ካብኣተን ድማ ልዕሊ 28,000 መሃይምነት ከም ዘጥፍኣ ገሊጹ። ኣብ ዞባ ማእከል ካብ ዝነበሩ መሃይማን እቶም 90 ሚእታዊት ብመደብ ምጥፋእ መሃይምነት ከንብቡን ክጽሕፉን ክኢሎም እዮም ዝበለ መምህር ጊላዝጊ፣ እቲ መደብ ናይ ምንባብን ምጽሓፍን ክእለት ምርግጋጽ፣ ምስ ዕቤት ናብራ ዝተኣሳሰር ዓቕሚ ምድላብ፣ ክብርታትን ኣረኣእያታትን ምሕያል ከም ዘጠቓልል ኣብሪሁ። ኣብ ዞባ ማእከል ካብ 1996 ክሳብ 2000 ብዝተወሰነ ዓድታት ዝጀመረ መደብ ምጥፋእ መሃይምነት፣ ካብ 2001 ክሳብ 2015 ኣብ መላእ ዞባ ከም እተዘርግሐ ዘነጽር ሰነዳት ጨንፈር ሚኒስትሪ ትምህርቲ ዞባ ማእከል፣ ኣብ 2016 ብዝተኻየደ ዳህሳስ፣ ቁጽሪ መሃይምናን ናብቲ ዝተሓተ ደረጃ ስለ ዝወረደ ብወግዒ ከም እተዛዘመ የረድእ። ኣብ ዞባ ማእከል ዝርከባ ህዝባውያን ኣብያተ ንባብን ቤት ንባብ ከተማን ጠለባት ኣንበብቲ ንምርዋይ ብዋይፋይ ዝተደገፈ ዲጂታላዊ ኣገልግሎት ንባብ የስፍሓ ከም ዘለዋ ኣካያዲ ስራሕ ናይተን ኣብያተ ንባብ መምህር ኤፍሬም ማቴዎስ ገሊጹ። እተን ኣብያተ ንባብ ብምትሕብባር ዲጂታላዊ ቤት ንባብ ሮራን ምምሕዳር ዞባ ማእከል ብዝገብረለን ቀጻሊ ደገፍ፣ ኣብ ርእሲ እቲ ኣብ ኣገልግሎት ምምሃርን ምስትምሃርን ዝውዕል፣ ኣብ ከብሕታት ነፍሲ ወከፈን ዝርከብ ካብ 13,000 ክሳብ 15,000 መጻሕፍቲ፣ ምስ ዲጂታላዊ ቤት ንባብ ሮራ ብዋይፋይ ዝገብርኦ ምትእስሳር፣ ድሌታት ኣንበብቲ ኣብ ምርዋይ ኣበርክቶ ይገብር ከም ዘሎ መምህር ኤፍሬም ሓቢሩ። ብዘይካ ኣብ ውሽጢ እተን ኣብያተ ንባብ ተጠቀምቲ ብዝውንንወን ታብለታት፣ ላፕቶፕን ሞባይልን ካብ 300 ክሳብ 500 ሜትሮ ካብ ዘይርሕቕ ቦታ ብዋይፋይ ኣገልግሎት ይረኽቡ ከም ዘለዉ ጠቒሱ ድማ፣ ቁጽሪ ተጠቀምቲ ዕለታዊ ካብ 600 ክሳብ 800 በጺሑ ከም ዘሎ ኣብሪሁ። ኣብተን ኣብያተ ንባብ ዝግልገሉ ንኣሽቱን ዓበይትን ኣብ ዝሃብዎ ሓበሬታ፣ መመሊሱ ዝምዕብል ዘሎ ኣገልግሎት ናይተን ኣብያተ ንባብ ንናይ ምንባብ ሸውሃት መሊሱ ዝኸፍት ምዃኑ ብምሕባር፣ ባህሊ ንባብ ካብ ንእስነትካ ስለ ዝኹስኮስ፣ ወለዲ ንደቆም ናብዘን ኣብያተ ንባብ ክሰዱን ከተባብዑን ተላብዮም። ኣብ ንኡስ ዞባ ማይ ዓይኒ መስርሕ መለሳ መሬት ብጽቡቕ ከም እተሰላሰለ ኣብ ዝተገብረ ገምጋም ተገሊጹ። ኣካያዲ ስራሕ እቲ ንኡስ ዞባ ኣቶ ተኽለ መሓሪ ንህዝቢ ኣብ ዘቕረቦ ጸብጻብ፣ ኣስታት 10,000 ህዝቢ ዝተሳተፎ ኣድማዒ ንጥፈታት ምዕቃብ ማይን ሓመድን ከም እተኻየደ፣ ከምኡውን ኣስታት 54,000 ጥሪት ከም እተኸትባ ሓቢሩ። ነበርቲ ኣብ ዝሃብዎ ርእይቶ፣ ኣብ ዕለታዊ ህይወቶም ኣገዳሲ ዝኾነ መስመር ደቀምሓረ ጾሮና ክጽገን ምጅማሩ እፎይታ ከም ዝፈጠረሎም ብምሕባር፣ ቀረባት ማሕበራዊ ኣገልግሎታት ንምምላእ ኣብ ዝካየድ ጻዕሪ ካብኣቶም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ምምሕዳር ዋሽንግተን ንኢየሩሳሌም ከም ርእሰ ከተማ ሃገረ እስራኤል ወግዓውነት ኣብ ዝህብ ሰነድ ድሕሪ ምኽታሙ፣ ንኣሜሪካ ኣብ መንጎ ርእሰ ምምሕዳር ፍልስጤምን እስራኤልን ንዘሎ ግጭት ክትሽምግል ከም ዘየፍቅድ ፕረዚደንት ማሕሙድ ዓባስ ገሊጹ። ፕረዚደንት ዓባስ ነዚ ዝሓበረ ብ12 ለካቲት ምስ ፕረዚደንት ሩስያ ቭላድሚር ፑቲን ኣብ ከተማ ሞስኮ ኣብ ዘካየዶ ርክብ እዩ። ኣሜሪካ እትርከቦ ብኣርባዕተ ወገናት ዝቖመ ተዛታይ ጉጅለ ዞባ ማእከላይ ምብራቕ፣ ግጭት እስራኤልን ፍልስጤምን ንምፍታሕ ዛጊት ተራ ከም ዘይተጻወተ ዝገለጸ ፕረዚደንት ማሕሙድ ዓባስ፣ ንኣሜሪካ ዘይጽንበር ሓድሽ ተዛታይ ጉጅለ ክቐውም ጸዊዑ ኣሎ። ፕረዚደንት ኣሜሪካ ዶናልድ ትራምፕ ንኢየሩሳሌም ርእሰ ከተማ እስራኤል ክትከውን ወግዓውነት ኣብ ዝህብ ሰነድ ክታሙ ድሕሪ ምንባሩ፣ ግጭት ፍልስጤምን እስራኤልን መሊሱ ከም ዝገደደ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ እስራኤል ኣብቲ ኣብ 1967 ገቢጣ ዝሓዘቶ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ነቲ ኩነታት መሊሱ የዕርጎ ከም ዘሎ ፕረዚደንት ዓባስ ወቒሱ። ሩስያ ብ12 ለካቲት ዝተራቐቐ ጸረ ሚሳይል ብዓወት ከም ዝፈተነት ሓቢራ። እቲ ኣብ ካዛኺስታን ካብ ዝርከብ መደበር ዝተፈነወ ጸረ ሚሳይል ኣብ ልዕሊ ሩስያ ክመጽእ ንዝኽእል ኒውክሌሳዊ መጥቃዕቲ ንምክልኻል ዝዓለመ ምዃኑ ሚኒስትሪ ምክልኻል እታ ሃገር ገሊጹ። እቲ ጸረ ሚሳይል ዕላምኡ ብልክዕ ናይ ምህራም ልዑል ብቕዓት ከም ዝውንን እዩ እቲ ሚኒስትሪ ብተወሳኺ ዘረድእ። ምስ ሃገራት ምዕራብ ተፈሓፊሓ ዘላ ሩስያ ክመጽኣ ንዝኽእል ተጻብኦ ንምፍሻል ወተሃደራዊ ዓቕማ ክብ ከተብል ምጽንሓ ጸብጻባት ይጠቕሱ። ብመጥቃዕትታት ሽበራዊ ጉጅለ ዳዕሽን ንዕኡ ንምጥፋእ ዝተኻየደ ኲናትን ዝዓነወ ትሕተ ቅርጺ ዒራቕ ዳግም ንምህናጽ ብዛዕባ ዘድሊ ባጀት ዝዝቲ ዋዕላ ብ12 ለካቲት ኣብ ኩዌት ተኸፊቱ። ኣብዚ ንሰለስተ መዓልትታት ዝቕጽል ዋዕላ ብቁጠባ ዝበልጸጋ ሃገራት ከምኡውን ዞባውያንን ኣህጉራውያን ውድባት ይሳተፋ ኣለዋ። ኣብዚ ዋዕላ ብሰንኪ ኲናት ንዝዓነወ ትሕተ ቅርጺ ሃገሩ ኣመልኪቱ ጸብጻብ ዘቕረበ መንግስቲ ዒራቕ፣ ከከም ቀዳምነታቶም ክህነጹ ዝግብኦም ሰሪዑ ኣሎ። መንግስቲ ዒራቕ ኣብ ትሕተ ቅርጺ እታ ሃገር ወሪዱ ንዘሎ ዕንወት ንምሕዋይ ልዕሊ 100 ቢልዮን ዶላር ከም ዘድሊ እዩ ዝገልጽ። ኣሜሪካን ታይላንድን ሎሚ 13 ለካቲት ዝጀመረ ገዚፍ ወተሃደራዊ ልምምድ ኣብ መሬት ታይላንድ የካይዳ ከም ዘለዋ ተገሊጹ። ኣብዚ ዓመታዊ ልምምድ ኣሜሪካ ኣስታት 7000 ወተሃደራት ተሳትፍ ከም ዘላ፣ እዚ ድማ ቅድሚ ሕጂ ምስ ታይላንድ ኣብ ዘካየደቶ ተመሳሳሊ ልምምዳት ካብ ዘሳተፈቶ ቁጽሪ ሰራዊት ዝዓበየ ምዃኑ ጸብጻባት የረዱ። ኣብዚ ወተሃደራዊ ዓቕሚ ታይላንድ ንምድንፋዕ ምዃኑ ዝተገልጸ ልምምድ ብዘይካ ኣሜሪካ ካልኦት ሃገራት እውን ይሳተፋ ምህላወን ተፈሊጡ። እዚ ሓበራዊ ልምምድ እዚ ነዚ ሳልስቲ እዚ ክቕጽል ከም ዝኽእል እዩ ዝግለጽ ዘሎ። መንግስቲ ኣውስትራልያ ህይወት ደቀባት ዝኾኑ ኣቦሪጂንስ ንምምሕያሽ ካብ ዝሓንጸጾ ውጥን እቲ ልዕሊ ፍርቂ ከም ዘይተዓወተ ብ12 ለካቲት ኣብ ዝወጸ ሓድሽ ወግዓዊ ስታስቲካዊ ጸብጻብ ተኣሚኑ። ገለ ካብቲ መንግስቲ ኣውስትራልያ ንኣቦሪጂንስ ክገብሮ ቃል ዝኣተወሉ ግን ከኣ ከረጋግጾ ዘይከኣለ ምምሕያሽ ዕለታዊ መነባብሮ፣ ከምኡውን ትምህርትን ካልእ ማሕበራዊ ኣገልግሎትን ከም ዘጠቓልል እቲ ዝወጸ ወግዓዊ ጸብጻብ ኣነጺሩ። ቀዳማይ ሚኒስተር ኣውስትራልያ ማልኮም ተርንቡል ንባይቶ እታ ሃገር ኣብ ዝሃቦ መግለጺ፣ ኣብ መንጎ ኣቦሪጂንስን ካልኦት ዜጋታት ኣውስትራልያን ንዘሎ ናይ ልዕሊ 10 ሚእታዊት ናይ ዕምሪ ፍልልይ ክሳብ 2031 ንምምዕርራዩ ዝወጸ ውጥን ዛጊት ዝጥቀስ ፍረ ከም ዘይተረኽቦ ብምንጻር፣ ኣካላት መንግስቲ ነቲ ውጥን ንምዕዋት ምስኡ ዝኸይድ ማሕበራዊ ኣገልግሎታት ኣብ ባይታ ናይ ምትግባር መስርሕ ከቀላጥፉ ጸዊዑ። ብዘይካዚ መንግስቲ ኣውስትራልያ ምጥፋእ መሃይምነት ኣብ መንጎቶም ደቀባት ንምርግጋጽ ዝወሰዶ ተበግሶ ትሑት ፍረ ከም እተረኽቦ፣ በዚ ድማ ኣብ መንጎ ደቀባት ናይ ሽቕለት ዕድላት ንምዕባይ ዝተኣትወ ውጥን ከም ዘይተዓወተ ተሓቢሩ። መንግስቲ ኣውስትራልያ ደቀባት ኣቦሪጂንስ ኣብ ርሑቕ ከባቢታት እታ ሃገር ካብ ዝኾነ ማሕበራዊ ኣገልግሎት ተገሊሎም ክነብሩን ተረባሕቲ ጸጋታት እታ ሃገር ከይኮኑን ክሰርሕ ምጽንሑ፣ ብሰንኪ እዚ ፖሊሲ እዚ ድማ ግዳያት ሓደገኛ ወልፍታት ብምዃን ካብ ምዕባለ ዘመናዊ ኣገልግሎታት ተገሊሎም ከም ዘለዉ እዮም ሓያሎ ወገናት ዝወቕሱ። ኣብ ከባቢ መዓርፎ ነፈርቲ ከተማ ለንደን ብሪጣንያ ዘይተፈንጀረ ናይ ካልኣይ ኲናት ዓለም ቦምባ ብምርካቡ ንጥፈታት ናይቲ መዓርፎ ነፈርቲ ናብ ካልእ መዓርፎ ነፈርቲ ከም ዝግዕዝ ከም እተገብረ ብ12 ለካቲት ተሓቢሩ። እቲ ኣብ ከባቢ እቲ መዓርፎ ነፈርቲ ኣብ ዝርከብ ሩባ ተደብዩ ዝተረኽበ ቦምባ ብክኢላታት ከም እተኣልየ እኳ ይግለጽ እንተሎ፣ ኣብቲ ከባቢ ግን ጸጥታዊ ስግኣት ተፈጢሩ ኣሎ። ኣብ ሃገራት ኤውሮጳ ዘይተፈንጀሩ ናይ ካልኣይ ኲናት ዓለም ቦምባታት ክርከቡ እዚ ናይ ፈለማ ከም ዘይኮነ ይግለጽ። ቀጻሊ ክብረ ወሰን ክትሰብር ኣብ እትጽዕር ዱባይ ብደረጃ ዓለም ዝነውሐ ምዃኑ ዝተገልጸ ዘመናዊ ሆቴል ተሰሪሑ። እዚ ንኽስራሕ 4 ዓመታት ዝወሰደ ሆቴል 356 ሜትሮ ቁመትን 528 መደቀሲ ክፍልታትን ከም ዘለዎ ምምሕዳር እታ ከተማ ገሊጹ። ኣቐዲሙ ኣብታ ከተማ ዝተሰርሐ 355 ሜትሮ ቁመት ዘለዎ ሆቴል GW ማሪዮት ብንውሓቱ ክብረ ወሰን ሒዙ ምጽንሑ ይግለጽ። እዚ ጂፋራ ዝብል ስም ተዋሂብዎ ዘሎን 75 ደርብታት ዘለዎን ሓድሽ ሆቴል ቁጽሪ በጻሕቲ ከተማ ዱባይ ክብ ኣብ ምባል ተራ ክህልዎ ከም ዝኽእል ብኣግኡ ተኣሚቱ ኣሎ። ኣብታ ከተማ ዝርከብ 828 ሜትሮ ቁመት ዘለዎ ህንጻ ቡርጅ ከሊፋ ብደረጃ ዓለም ዝነውሐ ህንጻ ምዃኑ ይፍለጥ። ዱባይ ንበጻሕቲ ንምስሓብ ብእተካይዶ ቀጻሊ ጻዕሪ ኣብ 2017 ኣስታት 16 ሚልዮን በጻሕቲ ከም ዘአንገደት ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ሰሉስ 13 ለካቲት ዝተዳለወ ዜና ስፖርት እንሆ። ኤርትራ ኣብ ነፍሲ ወከፍ 4 ዓመት ኣብ ዝካየድ ውድድራት ኦሎምፒክ ሓጋይ ኣብ ታሪኻ ንፈለማ እዋን ትሳተፍ ኣላ። ውድድራት ኦሎምፒክ ሓጋይ ምስ ወቕቲ በረድ ዝተሓሓዝ ኮይኑ፣ ኩሉ ውድድራቱ ኣብቲ ኩነታት ኣየር ዝተመርኮሰ እዩ። ኤርትራ ከምዚ ዓይነታት ኩነታት ኣየር ዘይብላ ሃገር እኳ እንተኾነ፣ ኣብ ሃገረ ካናዳ ዞባ ኣልቤርታ ዝቕመጥ ኤርትራዊ ሻኖን ኦግባ ንኣበዳ ኩሉ ንምስታፉ ዘድሊ ረቋሒታት ብምምላእ፣ ባንዴራ ኤርትራ ኣብ ፒቾንግ ደቡብ ኮርያ ከም እተንበልብል ገይርዋ ኣሎ። ኣብዚ ናይ 2018 ኣብ ደቡብ ኮርያ ዝካየድ ዘሎ ናይ ሓጋይ ናይ ኦሎምፒክ ውድድር፣ 92 ሃገራት ኣትለታተን ብምስዳድ ይሳተፋ ኣለዋ። ካብዘን 92 ሃገራት ኤርትራ እትርከብ ሽዱሽተ ሃገራት ንፈለማ እዋንን ኣብዚ ውድድር እዚ ዝሳተፋ ዘለዋ። ኣብዚ ውድድር እዚ ሃገራት ኣፍሪቃ ምስ በረድ ዝተሓሓዝ ኩነታት ኣየር ስለ ዘይብለን ዳርጋ ዘይሳተፋ እኳ እንተኾና፣ ከም ጋና፣ ኬንያ፣ ማዳጋስካር፣ ሞሮኮ፣ ናይጀርያ፣ ደቡብ ኮርያ፣ ቶጎ ዝኣመሰላ ሃገራት እውን ተሳተፍቲ ኮይነን ኣለዋ። ንኤርትራ ዝውክል ዘሎ መንእሰይ ሻኖን ኣብ 15 ግንቦት 1996 ኣብ ካናዳ ዝተወልደ ኮይኑ፣ ኣቐድም ኣቢሉ ንኤርትራ ወኪሉ ኣብ ውድድራት ሓጋይ ኦሎምፒክ ናይ መንእሰያት ኢስፕሮክ ኦስትርያ 2012 ተሳቲፉ ከም ዝነበረ ይዝከር። ሻኖን ኣብዚ ናይ ሎሚ ዓመት ናይ ሓጋይ ኦሎምፒክ ውድድር ኣብ ጃን ስላሎምን ስላሎምን ዝበሃሉ ክልተ ውድድራት ክሳተፍ ምዃኑ ተፈሊጡ ኣሎ። ሻኖን ኣብዚ ናይ ሎሚ ዓመት ውድድራት ክሳተፍ ዘኽኣሎ ነጥቢ ኣብ ከባቢኡ ኣብ ዝካየድ ዝነበረ ውድድራትን ካብ ናይ ሰሜን ኣሜሪካ ናይ ሻምፒዮና ውድድራትን እዩ ኣኪብዎ። ብፈደረሽን ኩዕሶ እግሪ ንኡስ ዞባ ጊንዳዕ ተወዲቡ ዝካየድ ዘሎ ናይ ሻምፒዮና ውድድር ይቕጽል ኣሎ። ካብ ካልኣይ ዲቪዥን ኣላይል ንሓመልማሎ 3 ብ2፣ እምባትካላ ንደንጎሎ ላዕለዋይ 8 ብ0፣ ዓዋተ ንቀይሕ ባሕሪ 2 ብ1፣ ካብ ቀዳማይ ዲቪዥን መደረባ ንሚኒስትሪ ጥዕና 6 ብ2፣ ሓመልማል ብዓዲ ሃሎ 3 ብ2፣ ፈንቅል ንሰገን 5 ብ1፣ መዳረባ ንዓዲ ሃሎ 5 ብ0። ክቡራት ተዓዘብትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ተዛዚሙ ኣሎ። ሰላም።